ሰላም፣ ከመይ ትቕንዩ ዝኸበርኩምን ዝኸበርክንን ኣፍቃር ስፖርት? ንሎሚ ሰሉስ 29 ነሓሰ 2023 ተዳልዩ ኣብ ዘሎ ሰሙናዊ መደብ ስፖርት፣ ንመበል 19 ውድድር ሻምፒዮን ኣትሌቲክስ ዓለም፣ ንተሳትፎ ኤርትራውያን ፕሮፌሽናል ተቐዳደምቲ ኣብ ዝተፈላለየ ውድድራት ኩርናዓት ዓለም፣ ንግጥማት ሳልሳይ ሰሙን ፕሪምየር ሊግ ዓዲ እንግሊዝን ንመስርሕ ምስግጋር ተጻወትቲ ኩዕሶ እግርን ክንምልከት ኢና። ምክትታልኩም ኣይፈለየና። ኣብ ሃንጋሪ ከተማ ቡዳፔስት ክካየድ ዝቐነየ መበል 19 ውድድር ሻምፒዮን ኣትሌቲክስ ዓለም ብሰንበት 27 ነሓሰ 2023 ተፈጺሙ። ኣብዚ ውራይ ሻምፒዮን ኣብ ዓውዲ ጉያ ማራቶን ዝተቐዳደማ ኤርትራውያን ኦሎምፒካውያን ኣትሌታት ናዝሬት ወልዱን ዶልሺ ተስፉን ድማ ንውድድረን ምስ ብሉጻት 10 ተቐዳደምቲ ዛዚመን ዘተባብዕ ውጽኢት ኣመዝጊበን። ኣብቲ ብቐዳም 26 ነሓሰ ዝተሰላሰለ ውድድር ማራቶን፣ ኢትዮጵያዊት ኣትሌት ኣማነ በሪሶ ንጉዕዞኣ ብ2 ሰዓታት 24 ደቓይቕን 23 ካልኢታትን ብምዕማም ቀዳመይቲ ኮይና ክትዕወት እንከላ፣ ብ11 ካልኢታት ዝተፈንተተት ጓል ሃገራን ናይ ዝሓለፈ ዓመት ሻምፒዮንን ጎይተቶም ገብረስላሴን ብኣስታት 1 ደቂቕ ዝደሓረት ሞሮካዊት ፋጥማ ኢዛራን ድማ ካልኣይትን ሳልሰይትን ኮይነን ስዒበና። ጓል 33 ዓመት ናዝሬት ወልዱ ብወገና ካብ ተዓዋቲት ኣማነ ልዕሊ 3 ደቓይቕ ደንጉያ ሻሙናይ ደረጃ ኣብ ዝሓዘትሉ፣ ዶልሺ ተስፉ ብልዕሊ 4 ደቓይቕ ድሒራ መበል 10ይ ተርታ ተሰሪዓ። ኣብ ታሪኽ ሻምፒዮን ኣትሌቲክስ ዓለም ክልተ ኤርትራውያን ደቂ ኣንስትዮ ኣትሌታት ንውድድረን ምስ ቀዳሞት 10 ተቐዳደምቲ ክፍጽማ እዚ ናይ ዝሓለፈ ቀዳም ንፈለማ እዋን እዩ። ደቂ ተባዕትዮ ብቕድሚ ትማሊ ሰንበት ኣብ ተመሳሳሊ ውድድር ኣብ ዝተጸምድሉ፣ ነቲ ዝተመደበ 42.195 ኪሎ ሜተር ጉዕዞ ንኽውድእ 2 ሰዓታት 8 ደቓይቕን 53 ካልኢታትን ዝሓተተ ኡጋንዳዊ ቪክቶር ኪፕላንጋት ንእስራኤላዊ ማሩ ተፈርን ኢትዮጵያዊ ልኡል ገብረስላሴን ኣኸቲሉ ሻምፒዮን ናይዚ ዓመት እዚ ኮይኑ። ኣብዚ ዕለት ትሕቲ እቲ ትጽቢት ዝተገብረሎም ውጽኢት ዝረኸቡ ኤርትራውያን ኣትሌታት ብሸነኾም፣ ብርሃነ ጸጋይ መበል 33፣ ጎይትኦም ክፍለ መበል 48 ደረጃ ክሕዙ እንከለዉ፣ ዑቕበ ክብሮም ከምኡውን ኤርትራዊ ኢጣልያዊ ኢዮብ ሩፋኤልን ኤርትራዊ ስዊዘርላንዳዊ ስምኦን ተስፋይን ንቕድድሞም ኣይዛዘሙን። ኣብ ሓሙሽተ መድረኻት ኦሎምፒክ ዝጎየየ ወዲ 41 ዓመት ተወላዲ ሞንጎልያ ባት ኦችሪን ሴርኦድ ኣከታቲሉ ኣብዚ ውድድር ንመበል 11 ግዜ ብምቅድዳሙ ኣቓልቦ ረኺቡ። ኣብ ታሪኽ ውድድር ሻምፒዮን ኣትሌቲክስ ዓለም ኤርትራ ክልተ ማዳልያታት ዝረኸበት ክትከውን እንከላ፣ ኣብ 2009 ኣብ ከተማ በርሊን ጀርመን ብመንገዲ ኦሎምፒካዊ ኣትሌት ዘርእሰናይ ታደሰ ኣብ ውድድር ጉያ ርሕቀት 10,000 ሜትሮ ብሩር ማዳልያ፣ ኣብ 2015 ኣብ ከተማ ቤጂንግ ቻይና ብመንገዲ ኦሎምፒካዊ ኣትሌት ግርማይ ገብረስላሴ ድማ ኣብ ውድድር ማራቶን ወርቂ ማዳልያ ወኒና። ኣብዚ ካብ 195 ሃገራት ዝተዋጽኡ ልዕሊ 2100 ኣትሌታት ተሳተፍቲ ኮይኖምሉ ዝቐነዩ፣ ብድምር 400,000 ተዓዘብቲ ብኣካል ኣብ ስታድዮም ተረኺቦም ዝተኸታተልዎ ውድድር ሻምፒዮን ኣትሌቲክስ ዓለም፣ ሕቡራት መንግስታት ኣሜሪካ ብ29፣ ካናዳ ብሽዱሽተ፣ ስጳኛ ብሓሙሽተ ማዳልያታት ካብ ቀዳማይ ክሳብ ሳልሳይ ደረጃ ተሰሪዐን። ካብ ሃገራት ኣፍሪቃ፣ ኬንያ ብ10 ማዳልያታት ሓምሸይቲ፣ ኢትዮጵያ ብትሽዓተ ማዳልያታት ሻድሸይቲ፣ ዩጋንዳ ብክልተ ማዳልያታት መበል 11 ደረጃ ሒዘን። ካናዳን ስጳኛን ዋላ እኳ ብድምር ዝወሓደ ቁጽሪ ማዳልያ እንተለወን፣ ኣብ ደረጃ ቅድሚ ኢትዮጵያን ኬንያን ዝተሰርዓ ልዕሊአን ብዝሒ ወርቂ ማዳልያታት ስለ ዝሓፈሳ እዩ። መበል 20 ሻምፒዮን ኣትሌቲክስ ዓለም ድሕሪ 2 ዓመታት፣ ማለት ካብ 13 ክሳብ 21 መስከረም 2025 ኣብ ጃፓን ከተማ ቶክዮ ክእንገድ እዩ። ልክዕ ቅድሚ ሓደ ወርሒ ኣብ ስጳኛ ኣብ መበል 43 ውድድር ክላሲክ ዶኖስያ ሳን ሰባስያን እናተቐዳደመ እንከሎ፣ ሓደጋ መውደቕቲ ኣጓኒፍዎ ንግዜኡ ካብ ኮረሻ ብሽክለታ ተኣልዩ ዝወርሐ ተቐዳዳማይ ቤልጅማዊት ወርልድ ቱር ቲም ኣንተርማርሼ ሲርከስ ዋንቲ ኤርትራዊ ቢንያም ግርማይ ዝመጽእ ሰንበት 3 መስከረም ኣብ ዝቀናዕ መበል 87 ቅድድም ብሬታኝ ክላሲክ ዌስት ፍራንስ ናብ ውድድር ክምለስ እዩ። ሓኪም ክለብ ኣንተርማርሼ ኦርትዊን ሻፈር ከም ዝሓበሮ፣ ቢንያም ድሕሪ መውደቕቱ ካብ እዋን ናብ እዋን ልምምዱ እናጸዓቐ ክኸይድ ድሕሪ ምጽንሑ፣ ኣብዚ እዋን እዚ ምሉእ ብምሉእ ሓውዩ ስለ ዘሎ፣ ኣብዚ ናይ ሰንበት ውድድር ኣብ መስርዕ ቅድድም ክርከብ እዩ። ኣብዚ ዝተጠቕሰ ዕለት ተቐዳደምቲ 258 ኪሎ ሜተር ርሕቀት ክሽፍኑ እዮም። ብUCI ብደረጃ ወርልድ ቱር ዝተዓየረ ብሬታኝ ክላሲክ ዌስት ፍራንስ ቅድሚ 92 ዓመታት ግራን ፕሪ ደ ፖሌ ዝብል ስም ሒዙ እዩ ተበጊሱ። ብመሰረት ኣብ መርበብ ሓበሬታ ፕሮ ሳይክሊንግ ስታትስ ዝተዘርግሐ መረዳእታ፣ ቢንያም ግርማይ ድሕሪ እዚ ውድድር 8 ከምኡውን 10 መስከረም ኣብ ካናዳ ብዝሳለጥ ቅድድም ግራን ፕሪ ኩቤክን ግራን ፕሪ ሞንትሪያልን ክጽመድ እዩ። ኣብዚ ዓመት እዚ ክለብ ኣንተርማርሼ ሲርከስ ዋንቲ ብመንገዲ ቢንያም ግርማይን ዝረኸበቶ ክልተ ዓወታት ደሚርካ ብሓፈሻ ኣብ 17 መድረኻት ውድድር ተዓዊታ ኣላ። ኤርትራዊ ተቐዳዳማይ ኣሜሪካዊት ወርልድ ቱር ቲም ሊድል ትሬክ ኦሎምፒካዊ ኣማኑኤል ገብረ እግዚኣብሔር ወይ ፓንታኒ ዝሓለፈ ቀዳም 26 ነሓሰ ኣብ ከተማ ባርሰሎና ስጳኛ ብናይ ጋንታ ቅድድም ክሮኖሜተር ኣብ ዝተኸፍተ መበል 78 ውድድር ግራንድ ቱር ቮልታ ስጳኛ ይወዳደር ኣሎ። ኣብቲ 14.8 ኪሎ ሜተር ርሕቀት ዝሸፈነ ውድድር ኔዘርላንዳዊ ወርልድ ቱር ቲም DSM ፌርሜኒሽ ኣብ ሰዓት 50.743 ኪሎ ሜተር እናተሓንበበ ብ17 ደቓይቕን 30 ካልኢታትን ዝቐልጠፈ ግዜ ብምምዝጋብ ክዕወት እንከሎ፣ ንኣማኑኤልን ብጾቱን ዘሰለፈት ክለብ ሊድል ትሬክ ድማ 56 ካልኢታት ፍልልይ ተነጺፉላ መበል 20 ተርታ ሒዛ። ቮልታ ስጳኛ ብቕድሚ ትማሊ ሰንበት 181.8 ኪሎ ሜተር ርሕቀት ብምዕማም ካልኣይ መድረኽ ኣብ ዘሰላሰለሉ ዴንማርካዊ ኣንድሪያስ ክሮን ካብ ፕሮ ኮንቲኔንታል ቲም ሎቶ ዲስኒ ዕወት ኮይኑ። ኣማኑኤል ገብረ እግዚኣብሔር ከኣ 3 ደቓይቕን 17 ካልኢታትን ድሒሩ መዛዘሚ መስመር ብምርጋጽ መበል 158 ደረጃ ሒዙ። ቮልታ ስጳኛ ትማሊ ሶኒ 158 ኪሎ ሜተር ብዝርሕቀቱ ሳልሳይ መድረኽ ቀጺሉ ድሕሪ ምውዓሉ ሎሚ ኣብ ራብዓይ መድረኽ 184 ኪሎ ሜተር ክጓዓዝ እዩ። 17 መስከረም ኣብ ከተማ ማድሪድ መጋረጅኡ ዝዓጹ ቮልታ ሎም ዘበን ኣብ 21 መድረኻት 3153.8 ኪሎ ሜተር ክሽፍን እዩ። ናይዚ ዓመት እዚ ሻምፒዮን ቅድድም ክሮኖሜተር ኤርትራ ዝኾነ ኣማኑኤል ኣብ ዝሓለፈ ወርሒ ግንቦት እውን ኣብ ጂሮ ዲ ኢጣልያ ተቐዳዲሙ ብምንባሩ እዚ ቮልታ ኣብ ውሽጢ እዚ ዓመት እዚ ዘካይዶ ዘሎ ካልኣይ ናይ ውድድር ግራንድ ቱር ሱታፌ እዩ። ኣብዚ ዝተጠቕሰ ወርሒ ኣብ ራብዓይ መድረኽ ጂሮ ዲ ኢጣልያ ሻድሻይ ደረጃ ብምሓዝ ኣንጸባራቒ ዓወት ዘመዝገበን ቅድሚ ሕጂ ኣብ ኣርባዕተ ውድድራት ጂሮ ዲ ኢጣልያን ክልተ ቅድድማት ቮልታ ስጳኛን ዝጎየን ወዲ 29 ዓመት ኣማኑኤል ንመበል ሻብዓይ ግዜኡ ኣብ ውድድር ግራንድ ቱር ዝስለፍ ዘሎ። ኣብ ታሪኽ ኤርትራ ኣብ ውድድር ግራንድ ቱር ዝበዝሐ እዋናት ብምክፋል ልዕሊ ኣማኑኤል ዝስርዑ ክልተ ተቐዳደምቲ ትሽዓተ ግዜ ዝተሰለፈ ኦሎምፒካዊ ተቐዳዳማይ ኣሜሪካዊት ወርልድ ቱር ቲም EF ኤዱኬሽን ኢዚ ፖስት መርሃዊ ቅዱስን ሸሞንተ እዋናት ዝተሰለፈ ተቐዳዳማይ ቱርካዊት ኮንቲኔንታል ቲም ቤይኮዝ ቤሌዲሴ ናትናኤል ብርሃነን እዮም። ኣባል ቱርካዊት ኮንቲኔንታል ክለብ ቤይኮዝ ቤሌዲሲ ኤርትራዊ ጴጥሮስ መንግስ ካብ ዓርቢ 25 ክሳብ ሰንበት 27 ነሓሰ ኣብ ቱርኪ ክካየድ ኣብ ዝቐነየ ዙር የዲጎ ብሉጽ ውልዶ ተቐዳዳማይ ብምዃን ተሸላሚ ጻዕዳ ማልያ ንምዃን በቒዑ። ቱርካዊ ሳሜት ብሉት ከኣ ብጴጥሮስ ብ12 ካልኢታት ተበሊጹ ካልኣይ ደረጃ ሒዙ። ኣብዚ ብመዕየሪ UCI 2.2 ዝዕቀን ውድድር እንግሊዛዊ ወዲ ጋንቱ ንጴጥሮስ ማክሲሚልያን ስቴድማን ብ7 ሰዓታት 57 ደቓይቕን 25 ካልኢታትን ጎብለል እዚ ውድድር ብምዃን ብጫ ማልያ ተሸሊሙ። ጴጥሮስ ድማ ብ4 ደቓይቕን 17 ካልኢታትን ተፈንቲቱ ሻብዓይ ደረጃ ብምሓዝ ምስ ብሉጻት ቀዳሞት 10 ተወዳደርቲ ተሰሪዑ። ብደረጃ ጋንታ ኣብ ዝተኻየደ ምትህልላኽ ክለብ ቤይኮዝ ቤሌዲሲ ተዓዋቲት ኮይና። ወዲ 21 ዓመት ጴጥሮስ መንግስ ኣብ ዝሓለፈ ወርሒ ካብ ክለብ ኤሪቴል ናብ ሓዳስ ክለቡ ቤይኮዝ ቤሌዲሲ ካብ ዝሰጋገር ንደሓር ጥራይ ሓንቲ ብጫ፣ ክልተ ጻዕዳ፣ ብሓፈሻ ሰለስተ ማልያታት ኣብ ከብሑ ኣንቢሩ ኣሎ። ተቐዳዳማይ ማሌዥያዊት ኮንቲኔንታል ክለብ ቴሬንጋኑ ፖሊጎን ኤርትራዊ መትከል ኢዮብ ብቐዳም ኣብ ኢራን ኣብ ዝተሳለጠ ናይ ሓደ መዓልቲ ቅድድም ዙር ካንዶቫን ሓሙሻይ ደረጃ ብምሓዝ ብሉጽ ውጽኢት ተሓፊሱ። ኣብቲ ዕለት ተቐዳዳማይ ኮንቲኔንታል ክለብ ኣልማቲያ ስታን ሞቶርስ ካዛኪስታናዊ ኣንቶን ኩዝሚን ቀዳማይ ኮይኑ ተዓዊቱ። ብድሕሪ እዚ ቅድድም መትከል ኢዮብ ብቐጥታ ሰንበት 27 ኣብ ጀመረ ዙር ኢራን ዝተሰለፈ ክኸውን ከሎ፣ ኣብቲ ብዓወት ኣባል ኮንቲኔንታል ክለብ ራጆይን ኦንላይን ኢንሹራንስ ጀርመናዊ ሉካስ ካርስተንሰን ዝተፈጸመ ቀዳማይ መድረኽ ድማ ግዜ ከይከሰረ መበል 34 ተርታ ተሰሪዑ። ትማሊ ሶኒ 149 ኪሎ ሜተር ርሕቀት ዝተጓዕዘ ዙር ኢራን፣ ሎሚ ሰሉስ ኣብ ሳልሳይ መድረኽ 128 ኪሎ ሜተር ዝርሕቀቱ ቅድድም ከሰላስል እዩ። እዚ ድሕሪ ጽባሕ ሓሙስ ዝዛዘም ንመበል 36 ግዜኡ ዝተኣናገድ ዘሎ ዙር፣ ብሓፈሻ ኣብ ሓሙሽተ መድረኻት ኣስታት 840 ኪሎ ሜተር ክሽፍን እዩ። ኣብ ትሕቲ ኣህጉራዊ ማሕበር ቅድድም ብሽክለታ UCI ንትጥርነፍ ጋንታ መሰልጠኒ ማእከል ብሽክለታ ዓለም ወኪሉ ካብ 20 ክሳብ ብቕድሚ ትማሊ ሰንበት 27 ነሓሰ ኣብ ፈረንሳ ኣብ ዝተቓንዐን ኣብ ሸሞንተ መድረኻት 900 ኪሎ ሜተር ርሕቀት ኣብ ሸፈነን መበል 59 ውድድር ቱር ደ ላቬኒር ተጸሚዱ ዝቐነየ ኤርትራዊ ተቐዳዳማይ ኣኽሊሉ ኣረፋይነ ብግዜ መበል 44 ደረጃ ብምሓዝ ተልእኹኡ ዛዚሙ። ኣብዚ ሜክሲካዊ ኢሳክ ደል ቶሮ ንብምሉኡ ዝተዳለወ ማዳልያታት ናይቲ ዙር ዝገፈጠሉ ብንእሽተይ ቱር ዲ ፍራንስ ዝፍለጥ ውድድር ኣብ ጎኒ ኣኽሊሉ ብምዃን ዝተዓወተ ሻምፒዮን ውድድር ጽርግያ ኤርትራ 2023 ዓወት ኣማን ብሸነኹ ኣብ ሻብዓይ መድረኽ ኣብ ዝተቓንዐ ቅድድም ክሮኖሜተር ነቲ ዝተሰርዐ ርሕቀት ኣብቲ ዝተመደበ ደረት ግዜ ክዓሞ ብዘይምኽኣሉ ኣብ ሻምናይን መፈጸምታን መድረኽ ካብ ምቅድዳም ተዓንቂጹ። ኣብ ካልእ ውድድር ረቡዕ 23 ነሓሰ ዝጀመረ መበል 38 ውድድር ቱር ዶችላንድ ወይ ከኣ ዙር ጀርመን ብቕድሚ ትማሊ ሰንበት 27 ነሓሰ ኤርትራውያን ደገፍቲ ኣብ ዝተረኽብሉ ኣብ ከተማ ብሬመን ኣብ ዝተፈጸመሉ ተቐዳዳማይ ወርልድ ቱር ቲም ሶዳል ኩክስቴፕ ቤልጅማዊ ኢያን ቫን ዊልደር ብጫ ማልያ ብሒቱ። እቶም ኤርትራውያን ደገፍቲ ኣብዚ ብሓፈሻ 6902 ኪሎ ሜተር ዝሸፈነ ውድድር ንዝተኻፈሉ ክልተ ኤርትራውያን ተቐዳደምቲ ማለት ኣባል ኣሜሪካዊት ወርልድ ቱር ቲም ሊድል ትሬክ ናትናኤል ተስፋጽዮንን ኣባል ጀርመናዊት ኮንቲነንታል ቲም ባይክ ኤይድ ዳዊት የማነን ንኸተባብዑ እዮም ኣብ መዛዘሚ ሕንጻጽ ተረኺቦም። ኣብ ራብዓይን መዛዘምን መድረኽ 10ይ ተርታ ሒዙ ዘዕግብ ውጽኢት ዝረኸበ ናትናኤል ኣብ ውድድር ብጫ ማልያ ካብ ተዓዋቲ ብ2 ደቓይቕን 48 ካልኢታትን ድሒሩ መበል 30 ደረጃ ክሕዝ እንከሎ፣ ብ18 ደቓይቕን 65 ካልኢታትን ዝተበልጸ ዳዊት ድማ መበል 65 ተርታ ተሰሪዑ። ውድድር ኩዕሶ እግሪ ክለባት ፕሪምየር ሊግ እንግሊዝ ዓመተ ስፖርት 2023/24 ኣብ ዝሓለፈ ሳልስቲ ንሳልሳይ ሰሙን ተሰላሲሉ። ካብቶም ኣብዚ ቀዳመ ሰንበት ዝተቓንዑ 10 ግጥማት እቲ ዝያዳ መዛረቢ ዛዕባ ኮይኑ ዘሎ ጸወታ ኒውካስልን ሊቨርፑልን ኣብ ስታድየም ሴንት ጄምስ ፓርክ ዝገበርኦ ርክብ እዩ። ቅድሚ ክልተ ሰሙን ኣብ እዋን ምኽፋት ፕሪምየር ሊግ ዓላሚ ሊቨርፑል የርገን ክሎፕ ኣብ ሓደ ጋዜጣዊ ዋዕላ ንእንግሊዛዊ ምክትል ኣሰልጣኒ ኒውካስል ጃሰን ቲንዳል ጎጢዎ ብምንባሩ፣ እቲ ኣብ መንጎ ክልቲኤን ጋንታታት ዝካየድ ግጥም ወጥሪ ዝሰፈኖ ከም ዝኸውን ብኣግኡ ተገሚቱ ነይሩ። ክሎፕ ኣብቲ እዋን ብዛዕባ ፕሪምየር ሊግ ዝተኣታተዎ ኣብ ውሽጢ ቴክኒካዊ ክሊ ተቐየርቲ ተጻወትትን ወሃብቲ ደገፍን ኣብ ሓደ እዋን ሓደ ኣሰልጣኒ ጥራይ ካብ መንበሪኡ ተንሲኡ ደው ክብል ዘገድድ ሕጊ ርእይቶኡ ክህብ ተሓቲቱ ነይሩ። ንሱ ድማ እዚ ሕጊ እዚ ኣብ ውድድር ሻምፒዮንስ ሊግ ኤውሮጳ ክስርሓሉ ዝጸንሐ እዩ። ኣብዚ ፕሪምየር ሊግ ከኣ ንሓንቲ ክለብ ጥራይ እዩ ጸገም ክኸውን ዝኽእል፣ ንሳ ድማ ኒውካስል እያ ክብል ነቲ ልዕሊ ዋና ዓላሚ ኒውካስል ኤዲ ሆው ኣብ ቴክኒካዊ ክሊ ጋንትኡ ናብትን ናብትን እናበለ ኣቓልቦ ዝስሕብ ተግባራት ዝፍጽም ጃሰን ቲንዳል ቀይዕሉ ነይሩ። ኣብዚ ናይ ሰንበት ጸወታ ተጻዋታይ ሊቨርፑል ትሬንት ኣሌክሳንደር ኣርኖልድ ነጥቃዓይ ክንፊ ኣንቶኒ ጎርደን ጎቲቱ ምስ ኣትረፎ፣ ዳኛ እቲ ግጥም ጆን ብሩክስ ነቲ ኣቐዲሙ ብጫ ካርድ ተቐቢሉ ዝነበረ ኣርኖልድ ብካልኣይቲ ብጫ ከባርሮ ብዘይምውሳኑ ቲንዳል ተቓውሞ ከስምዕ ተራእዩ። ብሰሪ እዚ ድማ ምስ ክሎፕን ስታፋት ሊቨርፑልን ኣብ ረጽሚ ኣተወ እሞ ንቕይዒ ክሎፕ ዝዘከረ ክመስል መመልከቲቶ ኣጻብዕቱ ዊጥ ኣቢሉ ኣብ ከናፍሩ ብምጽጋዕ ነቲ ጀርመናዊ ዓላሚ ናይ ትም በል ምልክት ገበረሉ። ብድሕሪ ጸወታ ቀጺሉ ኣብ መበል 25 ደቓይቕ ኣርኖልድ ካብ ወዲ ጋንቱ መሓመድ ሳላሕ ዝመጸቶ ኩዕሶ ብግቡእ ክቆጻጸራ ስለ ዘይከኣለ ጎርደን ተረኪቡ ብመንጎ ኣእጋር በይኑ ዝጸንሐ ብራዚላዊ ሓላው ልዳት ኣሊሰን ኣሕሊፉ ንኒውካስል መሪሕነት ኣትሓዛ። ብድሕሪ 3 ደቓይቕ ኤርትራዊ ሽወደናዊ ኣሌክሳንደር ኢሳቕ ካብ ማእከል ንዝተቖርጸትሉ ኩዕሶ ንምርካብ ናብ ክሊ ልዳት ሊቨርፑል የምርሓሉ ኣብ ዝነበረ ግዜ ኔዘርላንዳዊ ተኸላኻላይ ቪርጂል ቫን ዳይክ ንኩዕሶን እግሩን ሓዊሱ ብምህራም ስለ ዝሓንኮሎ ዳኛ ልዑል ተኽእሎ ምቑጻር ሸቶ ነፊግካ ብምባል ንፋን ዳይክ ብቐይሕ ካርድ ብምፍናው ሊቨርፑል ንበዓል ነጎዳ ሓዊ ደብሶ ኮይንዋ ናብ 10 ተጻወትቲ ወረደት። ከም ውጽኢት ናይዚ ቁጽራዊ ረብሓ ኒውካስል ሸቶታት ክትውስኽ ትጽቢት እኳ እንተነበረ እቲ ዝኾነ ነገር ግን በንጻር ናይዚ እዩ። ግጥም ክዛዘም 9 ደቓይቕ ምስ ተረፎ ተቐይሩ ናብ ሜዳ ካብ ዝኣቱ 5 ደቓይቕ ጥራይ ዘቑጸረ ተወላዲ ኡራጋይ ዳርዊን ኑነዝ ንሊቨርፑል ተመዓራሪ ሸቶ መዝገበ። በዛ ሸቶ ከይዓገበ ከኣ መበል 93 ደቓይቕ ካብ ሳላሕ ንዝተቐበላ ኩዕሶ ኣብ ሰኪዔት መጋጠምቲ ጋንታ ኣሰራሰራ እሞ ሊቨርፑል 3 ነጥቢ ሓፊሳ ንኽትወጽእ ኣኽኣላ። ሊቨርፑል ኣብ ፕሪምየር ሊግ ኣብ መበል 90 ደቓይቕን ድሕሪኡን ጎል ከተመዝግብ እዚ ናይ ሰንበት ንመበል 42 እዋና ኮይኑ ኣብ ታሪኽ እዚ ውድድር እቲ ዝበዝሐ እዩ። ብድሕሪ እዚ ጸወታ ዮርገን ክሎፕ ኣብ ዝሃቦ ቃል ከም ኣሰልጣኒ ልዕሊ 1000 ግጥማት ኣካይደ ኣለኹ እሞ ከምዚ ዓይነት ዘደንቕ ጸወታ ኣጓኒፍኒ ኣይፈልጥን እዩ። እዚ ክብል እንከለኹ ከምዚ ዝኣመሰለ ስዕረት ናብ ረብሓና ለዊጥናዮ ኣይንፈልጥን ኢና ማለተይ ዘይኮነስ ቅድሚ ሕጂ ብ10 ተጻወትቲ ኣብ ከምዚ ዝበለ ሃዋህው ምስ ከም ኒውካስል ዝኣመሰለት ሓያል ጋንታ ከምዚ ዝበለ ዓወት ክጓናጸፍ ብፍጹም ኣይዝከረንን። ብርግጽ እውን ኣጋጢሙኒ ኣይፈልጥን እዩ። ምኽንያቱ ከምዚ ዓይነት ክስተት ኣመና ፍሉይን ሳሕትን ዘጓንፍ እዩ ኢሉ። ኣብ ካልእ ግጥማት ቸልሲ ንሉተን 3-0 ብምስዓር ናይዚ ወቕቲ ውድድር ፈላሚ ዓወታ ኣመዝጊባ። ኣብ ፈለማ 4 ደቓይቕ ብኖቲንግሃም ፎረስት 2-0 ዝተመርሐት ማንቸስተር ዩናይትድ ብሉጽ መስርሕ ምልሶት ብምክያድ 3-2 ተዓዊታ ወጺኣ። ኣብ ቀዳሞት ክልተ ግጥማታ ዓወት ዝቐንዓ ብራይተን ብዌስትሃም ዩናይትድ 3-1 ክትድፈር እንከላ ኣስቶን ቪላ ድማ ንበርንለይ ተመሳሳሊ ብዝኾነ ውጽኢት 3-1 ቀጺዓታ። ናብ ቫይታሊቲ ስታድየም ዝተጓዕዘት ቶተንሃም ንቦርንማውዝ 2-0 ረቲዓ ተመሊሳ። ብክለብ ዎልቭስ 1-0 ዝተረትዐት ክለብ ኤቨርተን ዛጊት ኣካይዳቶ ኣብ ዘላ ሰለስተ ጸወታታት ነጥቢ ይኹን ጎል ብዘይ ምጽሓፋ ኣብ ታሪኻ ዝኸፍአ ኣጀማምራ ከተመዝግብ እንከላ፣ ጸወታኣ ብ10 ተጻወትቲ ክትፍጽም ዝተገደደት ፉልሃም ከኣ ምስ ኣርሰናል 2-2 ብምፍልላያ ካብ ሜዳ ስታድየም ኤሚሬትስ ሓደ ነጥቢ ሒዛ ወጺኣ። ኣብ ዝሓለፈ ኣርባዕተ ተኸታታሊ ርክባተን ማዕረ ብዝኾነ ውጽኢት ዝተፈላለያ ብሬንትፎርድን ክሪስታል ፓላስን ሕጂ እውን 1-1 ብምውጸአን ንሓሙሻይ ተኸታታሊ ግጥም ነጥቢ ተማቒለን። ማንቸስተር ሲቲ ምስ ሸፈልድ ዩናይትድ ኣብ ዘካየደቶ ግጥም ጸወታ ክፍጸም 3 ደቓይቕ ምስ ተረፎ ብዘእተወታ ጎል 2-1 ክትረትዕ ብምኽኣላ ናይ 100% ዓወታ ዓቂባ። ክሳብ ሕጂ ብዝተረኽበ ውጽኢታት ማንቸስተር ሲቲ ብ9 ነጥቢ ቀዳመይቲ ብምዃን ንሰሌዳ ደረጃ ጋንታታት ተቐልሶ ኣላ። ሸውዓተ ነጥቢ ኣኪበን ዘለዋ ዌስትሃም፣ ቶተንሃም፣ ሊቨርፑልን ኣርሰናልን ድማ ብጸብለልታ ሸቶ ተፈላልየን ብቕደም ተኸተል ካብ ካልኣይ ክሳብ ራብዓይ ንዘሎ ተርታ ሒዘን ኣለዋ። ኮኸብ ኣመዝጋቢ ሸቶ ንምዃን ኣብ ዝካየድ ቅልስ ናይጀርያዊ ኣጥቃዓይ ክለብ ኖቲንግሃም ፎረስት ታይዎ ኣዮኒዩ፣ ካሜሩናዊ ኣጥቃዓይ ክለብ ብሬንትፎርድ ብሪያን ምምቦይሞ፣ ኖርዌዣዊ ኣጥቃዓይ ክለብ ማንቸስተር ሲቲ ኣርሊንግ ሃላንድን እንግሊዛዊ ኣጥቃዓይ የማናይ ክንፊ ክለብ ብራይተን ሶሊ ማርችን ነፍሲ ወከፎም ብሰለስተ ጎላት ይመርሑ። ማዕጾ ምስግጋር ተጻወትቲ ኩዕሶ እግሪ ኤውሮጳ ዝመጽእ ዓርቢ ባሕቲ መስከረም ምሸት ክዕጾ እዩ። ኣብዚ ክለባት መሳርዐን ንምድልዳል ሃታሃታ ዝብላሉ ዘለዋ እዋን፣ ኣብ ዝሓለፈ 48 ሰዓታት ንዝተሰምዑ ኣገደስቲ ጽንጽንታታት ምስግጋር ተጻወትቲ ቀጺልና ከነቕርበልኩም ኢና። ስዑዳዊት ክለብ ኣልኣህሊ ንስጳኛዊ ኣካፋሊ ክለብ ሴልታ ፊጎ ጋብሪ ቫይጋ ብ36 ሚልዮን ዩሮ ኣብ ኢዳ ኣትያቶ። እዚ ወዲ 21 ዓመት ተጻዋታይ ክልቲኤን ጋንታታት ድሕሪ ምስምዐን ብቕድሚ ትማሊ ሰንበት ናብ ስዑዲ ኣትዩ ኣሎ። ተኸላኻላይ ክለብ ኣርሰናል ስኮትላንዳዊ ኪራን ቲርነይ ብልቓሕ ንሓደ ዓመት ናብ ስጳኛዊት ክለብ ሪያል ሶሲዳድ ግዒዙ። እንግሊዛዊት ክለብ ዌስትሃም ንጋናዊ ኣካፋሊ መሓመድ ቅዱስ ካብ ኔዘርላንዳዊት ክለብ ኣያክስ ኣምስተርዳም ብ45 ሚልዮን ዩሮ ሸሚታቶ። እዚ ወዲ 26 ዓመት ተጻዋታይ ኣብ ከተማ ለንደን ክሳብ 2028 ዓመተ ምህረት ዘጽንሖ ውዕል ከም ዝፈረመ ተረጋጊጹ። ክለብ ማንቸስተር ሲቲ ንፖርቱጋላዊ ኣካፋሊ ክለብ ዎልቭስ ማቴዎስ ኑነዝ ንምግዛእ ኣስታት 60 ሚልዮን ዩሮ ቀሪባ። እዛ ኣቐዲማ 50 ሚልዮን ዩሮ ቀሪባ ዝተነጽገት ዘ ስካይ ብሉስ ብዝብል ቅጽል ስም እትፍለጥ ክለብ፣ ንደሞዝን ካልእ ብሕታዊ ጥቕምታትን ዝምልከት ጉዳይ ድሮ ምስዚ ወዲ 25 ዓመት ተጻዋታይ ተሰማሚዓ ኣላ። ምስ ክለቡ ኣብ ምርድዳእ ክትበጽሕ ድማ ተስፋ ኣለዋ። ንእንግሊዛዊ ተኸላኻላያ ብመጉዳእቲ ልዕሊ ሓደ ወርሒ ክትስእኖ ምዃና ዘረጋገጸት ክለብ ማንቸስተር ዩናይትድ፣ መተካእትኡ ንስጳኛዊ ናይ ጸጋም ክንፊ ተኸላኻላይ ማርክ ኩኩሬላ ብልቓሕ ንምምጻእ ምስ ክለብ ቸልሲ ኣብ ዘተ ተጸሚዳ። ዩናይትድ ብተወሳኺ ነዚ ቦታ እዚ ንምሽፋን ንስጳኛውያን ተጻዋታይ ክለብ ባርሰሎና ማርኮስ ኣሎንዞን ኣባል ክለብ ቶተንሃም ሰርጂዮ ረጉዌሎንን ኣብ ታርጌት ኣእትያቶም ከም ዘላ ይዝረብ እዩ። ንጀማይካዊ ኣጥቃዓይ ክንፊ ዴማራይ ግራይ ንምግዛእ ቅድሚ ሓደ ሰሙን ምስ ክለብ ኤቨርተን ዝተረዳደአት ስዑዳዊት ክለብ ኣልሸባብ ምስቲ ተጻዋታይ እውን ኣብ ኣፈፌት ስምምዕ በጺሓ። ክለብ ሮማ ንቤልጅማዊ ኣጥቃዓይ ክለብ ቸልሲ ሮሜሉ ሉካኩ ናብ መሳርዓ ክጽንበር ዘኽእሎ ውዕል ልቓሕ ኣብ መዕለቢኡ ንምብጻሕ ተቓሪባ። ኣሰልጣኒ ናይዛ ነዚ ውዕል ክውን ንምግባር 5 ሚልዮን ፓውንድ ቀሪባ ዘላ ኢጣልያዊት ጋንታ ፖርቹጋላዊ ዦሴ ሞሪኖ ንሉካኩ ልዕሊ ሓደ ግዜ ብምርካብ ኣብ ልዕሊኡ ዘለዎ ተገዳስነት ከም ዝገለጸሉ ይሕበር። ክለብ ሊቨርፑል ንግብጻዊ ብሌን ዓይና መሓመድ ሳላሕ ኣሸበሸብ ናብ ስዑዳዊት ክለብ ኣልኢቲሓድ እንተ ደኣ ሸይጣቶ፣ መተካእትኡ ንፖርቹጋላዊ ኣጥቃዓይ ክለብ ኣትለቲኮ ማድሪድ ዦዎ ፌሊክስ ክትዕድግ ወጢና ከም ዘላ እዩ ዝግለጽ። ብዘይካዚ እታ ክለብ ንኔዘርላንዳዊ ኣካፋሊ ክለብ ባየር ሙኒክ ራያን ክራንፈንበርችን ንተወላዲ ማሊ ዝኾነ ኣካፋሊ ክለብ ክሪስታል ፓላስ ቼክ ዶውኮውሬ ጠመተኣ ሂባቶም ከም ዘላ ይንገር። ኢጣልያዊት ክለብ ላዚዮ ንፈረንሳዊ ኣካፋሊ ክለብ ኦሎምፒክ ማርሴ ማቴዮ ጎንዴዚ ብ18 ሚልዮን ዋኒና ክትገብሮ ተሰማሚዓ። ቀጠራዊት ክለብ ኣል ዱሓይል ንብራዚላዊ ኣካፋሊ እንግሊዛዊት ክለብ ኣስቶን ቪላ ፊሊፕ ኮቲኒዮ ንምውናን ትዝቲ ኣላ። ኢጣልያዊት ክለብ ናፖሊ ንሞሮካዊ ኣካፋሊ ኢጣልያዊት ክለብ ፊዮረንቲና ሶፊያን ኣምራባት ንምዕዳግ ምስታ ኣቐዲማ ዓይና ኣንቢራትሉ ዝኸረመት ማንቸስተር ዩናይትድ ኣብ ቅልስ ተቋሪና። ቅድሚ ክልተ ሰሙን ንመዝነት ምስልጣን ሃገራዊት ጋንታ ኢጣልያ ብገዛእ ፍቓዱ ዝሓደገ ኢጣልያዊ ዓላሚ ሮቤርቶ ማንቺኒ ኣሰልጣኒ ሃገራዊት ጋንታ ስዑድ ዓረብ ንምዃን ክታሙ ኣንቢሩ። እዚ ኣብ 2020 ንሃገራዊት ጋንታ ኢጣልያ መሪሑ ዋንጫ ኤውሮጳ ዘልዓለ ወዲ 58 ዓመት ኣሰልጣኒ ንዓመት 28 ሚልዮን ዶላር ኣሜሪካ እናተኸፍሎ ክሳብ 2027 ዓመተ ምህረት ክሰርሕ ከም እተረዳድአ ይዝረበሉ። ክቡራት ተኸታተልትና፣ ንሎሚ ሰሉስ ተዳልዩ ዝነበረ ሰሙናዊ መደብ ስፖርት ተፈጺሙ ኣሎ። ኣብ ዝቕጽል መደባትና ብኻልእ ትሕዝቶ ክሳብ ንራኸብ ንኹልና ሰላምን ጥዕናን።